إيران بلع أمريكان بريطانيان بحبار زتقمالو وتادراو معسكر دياغو غارشا كلتا مسائلات كمستكوست مع كنه زينا أمريكا أقاليحن. وول ستريت جورنال نستفرلي منشطات بمتقاس أولعلت أمريكان بريطانيان بحبار زتقمالو أبهن داوك يعني سركا وتادراو معسكر بزي إيران ستكوست تخلتا مسائل زخون قدات كم زي بتحو أفليتوم. CNN نون اتمسائل بوقتاطرات خوابي عرب نقهون ابتا دستيت كمستون شافا أقاليحوم. إيران كابت أمريكان بريطانيان بحوار زتقمالو هندا وكيانوس اتركب دستيت دياغو غارشا 3,800 كيلومتر راح يزال لوام. لعلوي هايمانتاو مرح إيران نبر آياتولا علي كاميني إيران تمع بلو ميسايل انت نوح 15 كيلومتر زون شاف ترايك خون كم زلويو أزيزو نيروم. CNN نون اتم زعبازي بلعل دياغو غارشا بإيران تفتينو استوهالنا ميسايل مدقعتي مبرهين مركب نبينتاغون المنستر مكالخال بريطانيا قوا انت حتتا بينتاغون حج نقربو حابريتاي بلنان زبل ملسي يهيبو. ሚኒስተር ጉዳያት ወፃኢ ኢራን ዓባስ አራግቺ ምስ ጃፓናዊት ማዕከን ዜና ኪየዶ ኣብ ዝገበሮ ቃለ መሕተት ኢራን መራኸብ ጃፓን ብመጻኢ ሆርሙዝ ንኽሓልፋ ክትሕግዝ ድልውቲ ምህላዋ ገሊጹ። እቲ ሚኒስተር ብዛዕባ ዝድሮ ምስ ተመዚ ጃፓን ምዝራባት ተጀሚሩ ምህላው ብምግላጽ ኢራን መራኸብ ጃፓን ንኽሓልፋ ነቲ ትገብሮ ዘላ ምዕጻው ሆርሙዝ ንግዚኡ ክተልዕሎ ከም ትኽእል ኣብርሂቡ። ንዘረባ ሚኒስተር ዓባስ አራግቺ ተኸቲሉ መንግስቲ ጃፓን ማዕከን ዜና ኪየዶ ኣብ ዝሃቦ ቃል ምስ መንግስቲ ኢራን ዝግበር ቀጥታዊ ዘተ እቲ ዘሎ ምዕጻው ናይ ሆርሙዝ ንኽልዓል ዝሓሸ መንገዲ እዩ ኢሉ። ብምስዓብ ዋላ መራኸብ ጃፓን ብመጻዊ ሆርሙዝ ምሕላፍ ይፈቐደን እዚ ነቲ ዘሎ ቅልውላው ናይ ፀዓት ዝፈትሕ ከም ዘይኮነ መንግስቲ ጃፓን ገሊጹ። ሓደ በዓል መዚ ሚኒስተር ወፃኢ ጉዳያት ጃፓን ንማዕከን ዜና ኪየዶ ኣብ ዝሃቦ ቃል ኢራን ብፍሉይ ንመራኸብ ጃፓን ጥራይ ክሓልፋ ምፍቃዳ ብጥንቃቐ ክጽንዕ ኣለዎ ኢሉ። ካብ 28 ለካቲት ጀሚረን ምስ ኢራን ኣብ ኩናት ዝርከባ ኣሜሪካን እስራኤልን ክስካብ ሕጂ ነቲ ኢራን ዓጽያቶ ዘላ ንወሽመጥ ዓረብ ምስ ወሽመጥ ዖማን ዘራኽብ መጻዊ ሆርሙዝ ክኸፍትኦ ኣይከኣላን። እዚ መጻዊ 20 ሚታዊት ካብቲ ዓለምና ተህልኾ ዝተጻረየን ዘይተጻረየን ነዳዲ ዝሓልፈሉ መስመር ኮይኑ ኢራን ነዚ መጻዊ እዚ ብምዕጻዋ ኣብ ዋጋ ነዳዲ ዓብዪ ወሰኺ እዩ ተራእዩ። እዚ ከምዚ ኢሉ እንከሎ ካብ ኣባላት ኔቶ ደገፍ ዝተነፍኮ ዶናልድ ትራምፕ ኢራን እትድሮ ኣብ መራኸብ ተጻዒኑ ዘሎ ዘይተጻረየ ነዳዲ ክትሸጦ ፈቒዱላ ኣሎ። ገለ ነቐፍቲ እዚ ንኢራን ነቲ ኣንጻር ኣሜሪካን እስራኤልን ተካይዶ ዘላ ውግእ መካየዲ ዝኾና ገንዘብ ንኽትረክብ ክሕግዛ ይክብሉን ከለዉ ዋይት ሃውስ ግን ኢራን ዋላ ደኣ ነቲ ነዳዲ ትሽጦ እምበር ነቲ ሰልደብ ኢዳ ክትእትዎ ከጸግማ ከም ዝኾነ እዮም ዝሕብሩ። ትራምፕ ንኣባላት ኪዳን ሰሜን ኣትላንቲክ ጃጀውቲ ብምባል ንመጻዊ ሆርሙዝ እተን ዝጥቀማሉ ሃገራት ክህልው ኣለወን ኢሉ። ደቡብ ኮርያ መጻዊ ሆርሙዝ ንዓለም ለኻዊ ምንቅስቓስ ንግዲ ነጻ ንምግባሩ ዝከኣላ ክተብርክት ድልውቲ ምህላዋ ምግላጻ ማዕከን ዜና ሮይተርስ ኣቃሊሑ። ኣቐድመ ኣቢለን ሓያሎ ሃገራት ብሓሙስ ድሕነት ብመጻዊ ሆርሙዝ ዝሓልፋ መራኽብ ንምውሓዝ ዝድለ ተመጣጣኒ ስጉምቲ ንምውሳድ ድልዋት ምህላወን ብዝሃቦ መግለጺ ኣፍሊጠን ነይረን። ደቡብ ኮርያ ከዓ እታ ድሒራ ዝተጸንበረተን ሃገር ኮይናላ። ኣብ መጀመርታ ነቲ ሓበራዊ መግለጺ መራሕቲ ዓባይ ብሪጣንያ፣ ፈረንሳ፣ ጀርመን፣ ጣልያን፣ ሆላንድን ጃፓንን እዮም ፈሪሞምሉ ነይሮም። ድሒረን ከዓ ሃገራት ካናዳ፣ ኣውስትራልያ፣ ኒውዚላንድ፣ ዴንማርክ፣ ላትቪያ፣ ስሎቬንያ፣ ኢስቶንያ፣ ኖርዌይ፣ ስዊድን፣ ፊንላንድ፣ ሮማንያ፣ ባሕሬንን ሊትዋንያን ተጸንቢረን። እዘን ሃገራት ድሕነት ናይተን ብመጻዊ ሆርሙዝ ዝሓልፋ መራኸብ ንምውሓስ እንታይ ዓይነት ስጉምቲ እየን ክወስዳ ሓሲበን ዘለዋ ግን ኣየነጸራን። በዓል መዚ ኣቶሚካዊ ጸዓት ኢራን ናታንዝ መመስርሒ ኒኩለር ሎም ንግሆ ዳግማይ ከም ዝተጠቕዐ ገሊጹ። በዓል መዚ ኣቶሚካዊ ጸዓት ኢራን ኣብ ማዕከናት ዜና ዝተዘርግሐ ዘውፅኦ መግለጺ እቲ ማእኸል ድሕሪ ዝበጽሖ መጥቃዕቲ ኣብቲ ከባቢ ዝተገበረ መርመራ ዝኾነ ዝነዝዕ ሓደገኛ ጸርጊ ከም ዘይተረኸበ ብምግላጽ ኣብቲ ማእኸል ዝኾነ ዓይነት ንነበርቲ ይኹን ንኸባቢ ሓደገኛ ዝኾነ ጸርጊ የለን ኢሉ። እቲ በዓል መዚ ዝተፈጸመ መጥቃዕቲ ብምኹናን እዚ ንውዕል ኤምፒቲ ዝጥሕስ ኢሉ። ኣብ ልዕሊ እዚ ማእከል ብሓደ መጋቢት መጥቃዕቲ ተፈጺሙ ከም ዝነበረ ሓቢሩ። በዓል መዚ ኣቶሚካዊ ጸዓት ኢራን ነቲ ብሓደ መጋቢት ኣብ ልዕሊ ናታንዝ ዝተፈጸመ መጥቃዕቲ ኣመልኪቱ ብ3 መጋቢት ኣብ ዘውፅኦ መግለጺ በቲ መጥቃዕቲ ዝሰዓበ ነዚ ሓደገኛ ጸርጊ ከም ዘይነበረ ምግላጹ ይዝከር።
ኣብ ሰነ 2025 ኣሜሪካ ኣብ 3 መደበራት ኒውክለር ኢራን ናታንዝ፣ ፎርዶን ኢስፋህን ደብዳብ ከም ዝፈጸመ ዝዝከር ኮይኑ ኣብቲ እዋን ዶናልድ ትራምፕ መደበራት ኒውክለር ኢራን ፈጺሙ ዓኒሉ ነይሩ። ስርዓት ብልጽግናን ዕሸል መራሒ ኢትዮጵያ ኣብይ ኣሕመድን ነቲ ኣጋጢምዎ ዘርከብ ዘሎ ውሽጣውን ናይ ደገ ቅልውላው ምብዳእ ስለሳነ ንስዑድ ዓረብን ካልኦት ሃገራትን ምስ ኤርትራ ሸምግሉና ክብል ፃውዒታት የቕርብ ከም ዘሎ እናተገለጸ ጸኒሑ። ዝሓለፈ 2 መዓልታት እውን ሚኒስተር ዜና ኣብ ዘሕለፎ መልእኽታት ኣብ መወዳእታ ናይቲ ጽሑፍ ምስ ኢትዮጵያ ዝኾነ ይኹን ዘርብ ከም ዘይካየድ ብወግዒ ኣፍሊጡ ነይሩ። ምስ ስርዓት ብልጽግናን 4 ኪሎን ቅርበት ዘለዎም ወገናት ሎሚ ሒዞሞ ዝወፁ ዘለዉ ጽንጽንታ ኢትዮጵያን ዕሸል መርሒ ናይቲ ሃገርን ንስዑድ ዓረብ ምስ ኤርትራ ኣዘራርብና ዝብል መልእኽቲ ብቤት ጽሕፈት ቀዳማይ ሚኒስትር ናይቲ ሃገርን ሚኒስተር ጉዳያት ወፃኢ ናይቲ ሃገርን መሕጽንታን ፃውዒታትን ከም ዘቕረቡ ተሓቢሩ። ብሰንኪ ጽሉልን ጠላምን ዝኾነ ኣካይዱ ምስ ጎረባብቲ ሃገራት ኣብ ቀድሕን ተኣትዩ ዝርከብ ዘሎ ስርዓት ብልጽግና ውሽጣዊ ኩነታት እውን ልዕሊ ዝኾነ ካልእ እዋን ኣብ ሓደጋታት ወዲቑ ሰዓታት ዕርበቱ ኣብ ምጽብጻብ በጺሑ ይርከብ። ኣብ ክልላት ኣምሓራ፣ ኦሮሞ፣ ትግራይ፣ ሶማል፣ ዓፋር ዘሎ ኩነታት እውን ኣንፈታት ምፍራስ ኢትዮጵያ ዘጋህደ ዓበይቲ ምልክታት እዩ። ምክልኻል ናይቲ ሃገር ብኸቢድ ተሃሲ ዘሎ ተኣፋፊ ጽላት እዩ። ሰራዊት ብበዝሒ ይበታተን ኣሎ። ኣብ መንጎ ኣባላት ሰራዊት ብፍላይ ሰበስልጣን ብክልልን ብሄርን ምፍጣጥ ኣብ ዝለዓለ ጠርዙ ተሰቒሉ ይርከብ። ብልጽግና ነዚ ክፈትሕ ዓቕምታት የብሉን። ዓቕሚ ዘለዎ ክመስል ናብ ደባት ኤርትራን ኢትዮጵያን ከምኡውን ናብ ክልል ትግራይ ዘጸግዖ ሰራዊቶም ንድሕሪት ክመልሰው ተራዩ። ምክልኻሉ ኣብ መራኸቢ እምበር ኣብ ባይታ ፍጹም ኣሰራት የብሉን። ን2 ዓመታት ዓዲ ወዓል ተባሂሉ ምስማዕ ዝኣበየ ስርዓት ንዝተፈላለዩ ወገናት ኣዘራርቡኒ ዝብል ፈተነታት ኣካይዱ ኣይሰለጦን። እዚ ሕጂ ብስዑድ ዓረብ ዘካይደ ዘሎ ፈተነ እውን ከይተበገሰ ዝፈሸለ እዩ። ኤርትራ ብዛዕባ ሉዓላውነታን ወደባታን ባሕራን ኣብ ትሕቲ ዝኾነ ይኹን ኩነታት ኣብዛ ፀሓይ ከምዘይትዘራረብ ተሪርን ነቓፅን መርገፂኣ ኣፍሊጣ እያ። ስዑድ ዓረብ ንስምምዕ ሰላም 2018 ሸምገለት ሃገር ከም ምዃና መጠን ልዕሊ ዝኾነት ካልእ ሃገር ነቶም ነጥብታትን ውዕላትን ጽቡቕ ጌራ እያ ትፈልጦም። ብልጽግና ዝጥቀመሉ መዳህለል ዲፕሎማሲ ከደናግራ ዝኽእል ኣይኮነን። ኣብ ቀረባ እዋናት ካብ ሰበስልጣን ብልጽግና በጨቕ ትብል ዘረባላ ንወደብ ዓሰብ ገንዘብ ነኸፊልና ክንጥቀመሉ ሻዕብያ ክፈቅድ ኣለዎ ትብል እያ። ብፀሓይ ቀትሪ ክሰርቀካን ክጎብጠካን ዝተሃንደደ ስርዓት በየናይ መለክዒ ናብ መሬትካ ክተቕርቦ ይከኣል። ብልጽግና ንስዑድ ዓረብ የደናግር ዝበሎ ሕልኽልኽ ጠለባት ሒዙ ከም ዝቐርባ ዘካትዕ ኣይኮነን። ሰዓታት ዕርበቱ ዝኣኸለ ስርዓት ግዜ ንምዕዳግ ዝጓየ ዘሎ። ሚኒስተር ዜና ዕፉን ብሽፉን ኤርትራ ብትሕቲ ዝኾነ ይኹን ኩነታት ምስ ኢትዮጵያ ኣይትዘራረብን፣ ኣጓል መንገዲ ተግባራት ኣይትጽመድን ዝብል መልእኽቶም ንብልጽግና ቀበጽ ኣብታ ዘለኻያ ተዓምፂፅካ ትንፋስካ ሕለፍያ እታ ቀንዲ መልእኽታ። መንግስቲ ኣሜሪካ ነቲ ኣፍሪቃ ሃገራት ኣፍሪቃን ዝኽተሉ ፖሊሲታት ዝምልከት ስፍሕ ዝበለ ጽሑፍ ዘርጊሑ ይርከብ። እዚ ዘርጊሕዎ ዝርከብ ዘሎ ሰፊሕ ጽሑፍ ኣብ 3 ዓበይቲ ነጥብታት ዝተጠቐለለ ኮይኑ ሓደ ካብቲ መንግስቲ ኤርትራ ንነዊሕ ዓመታት ዝሰርሓሉ ጉዳያት መንግስቲ ኣሜሪካ ምዚ ጉዳይ ተስማዕሚዑ ይርከብ ኣሎ። እቶም መንግስቲ ኣሜሪካ ኣብ 3 ነጥብታት ኣጠቓሊልዎም ዝርከብ ዘሎ ዓበይቲ ጉዳያት እቲ ቀዳማይ ፖሊሲ ንግዲ ክኸውን እንከሎ መንግስቲ ኣሜሪካ ምስ ህዝብታትን ሃገራትን ኣፍሪቃ ንግዳዊ ርክባቱ ንምዕባይ ካብ ዝሓለፈ 2025 ጀሚርዎ ዝርከብ ዘሎ ኣገደስቲ ስራሓት ናይ 23 ሚእታዊት ዕብየት ከም ዘመዝገበ ኤምባሲታትን ቆንስላትን ኣሜሪካ ኣብ ሃገራት ኣፍሪቃ ዘርከቡ ምስቶም ሃገራትን ህዝብታትን ብንግዲ ንምትሕሓዝ ኣሜሪካ ምስ ኣፍሪቃ ዘለዋ ንግዳዊ ርክባት ንምዕባይ ብዶናልድ ትራምፕ መምርሕታት ተዋሂብዎም ኣብ ባይታ እናሰርሕሉ ይርከቡ ከም ዘለዉ ምዚ ጉዳይ ንግዲ ተተሓሒዙ ሓደ ካብቲ ፖሊሲ መንግስቲ ኣሜሪካ ኣብ ሃገራት ኣፍሪቃ እናተተግበረ ዝርከብ ዘሎ ቀዳማይን ዓብዪ ፖሊሲ ናይታ ሃገር ክኸውን እንከሎ እቲ ካልኣይ ፖሊሲ ምትሕብባርን ዕብየትን ክኸውን እንከሎ መንግስቲ ኣሜሪካ ሃገራት ኣፍሪቃ ካብ ተጸባይነትን ተመጽዋትነትን ወፂን ርእሰን ንኽኽእላ ኣሜሪካ ገዳሲ ስራሓት ትሰርሕ ከም ዘላ ኣብ ዓመት 2026 እዚ ሒዝናዮ ንርከብ ዘለና ዓመት ከዓ መንግስቲ ኣሜሪካ ምስ ጉዳይ ተተሓሒዙ ኣገደስትን ዓበይቲ ፕሮጀክታትን ከተግብር ምዃኑ ገሊጹን ጠቒሱን ይርከብ። መንግስቲ ኣሜሪካ ንንውሕ ዝበለ ዓመታት ንሃገራት ኣፍሪቃ ናይ ዩኤስ ሓገዛት ክህበን ከም ዝጸንሐ እቲ ክወሃበን ፀንሐ ሓገዛት ግን ነዘን ሃገራት ኣብ ክንዲ ክሕግዘን መመሊሱ ከም ዘልመሰን ኣብዚ ጽሑፍ ብምጥቃስ
ኣፍሪቃውያንን ህዝቢ ኣፍሪቃን ነብሶም ንኽኽእሉ ፖሊሲ ርእሰ ምርኮሳ ንኽኽተሉ ሓደ ካብቲ መንግስቲ ኣሜሪካ ኣብ ህዝብታት ኣፍሪቃ ሰርሓሉ ዘሎ ካልኣይ ዝዓበየ ፖሊሲ ምዃኑ እዩ ኣብዚ ሰፊሕ ጽሑፍ ተገሊጹ ዝርከብ። ሃገርና ኤርትራ ቅድሚ ኣስታት 20 ዓመታት ፖሊሲ ርእሰ ምርኮሳ ምስ ተኸተለት ከኣሜሪካን ምዕራባዊ ዓለምን ሓያል ዝኾነ ኮነኔታት መጺቦ ነይሩ። ኣብዚ ሕጂ እዋን ግን ከም በዓል ኣሜሪካን ካልኦት ሃገራት ምዕራብን ሃገራት ኣፍሪቃ ፖሊሲ ርእሰ ምርኮሳ ካብ ኤርትራን ህዝቢ ኤርትራን ንኽመሃርየን ጻውዒታት ናቕረባ ዘርከባ ዘለዋ። ኤርትራ ንቅድሚ 20 ዓመታት ዘተኣታተወቶ ፖሊሲ መንግስቲ ኣሜሪካ ኣብዚ ፖሊሲ ብምርዓም ሓደ ካብቲ ኣፍሪቃ ሒዝቦ ዘርከብ ዘሎ ካልኣይ ዝዓበየ ፖሊሲ ምዃኑ ምስ መንግስቲ ኤርትራ ኣብዚ መዳይ እዚ ከም ዝተረዳድአ ካብዚ ነገራት ክትርዳእ ኣይትሽገርን። ኤርትራ ነዚ ፖሊሲ ቅድሚ ኣስታት 20 ዓመታት ኣተኣታትያ ዓበይቲ ዓወታት ስለ ዘመዝገበትሉ ሓደ ካብቲ ብደረጃ ሃገራት ኣፍሪቃን ዓለምን ሓንቲ ካብተን ኣብነት ርእሰ ምርኮሳ ኮይና ትርከብ ዘላ እያ። እቲ ሳልሳይ ፖሊሲ ናይ መንግስቲ ኣሜሪካ ፖሊሲ ሰላምን ርግኣትን ፀጥታን ክኸውን እንከሎ ሃገራት ኣፍሪቃ ንሕድሕደን ላዕላውነተን ክከባበራን ዝኾነ ይኹን ዶባት ጢሒስካ ዝግበር መጥቃዕቲ መንግስቲ ኣሜሪካ ከም ዘይቕበሎን ካልእ ዝፍጠር ሽግራት እውን ንምፍትሑ ኣሜሪካ በርቲዓ ትሰርሕ ከም ዘላ ድሕሪ ምግላጽ ኣብ መንጎ ሩዋንዳን ኮንጎን ተኻሲቱ ዝርከብ ዘሎ ምስሕሓብ መንግስቲ ኣሜሪካ ንምፍትሑ ዘካይዶ ዘሎ ጻዕሪ ኣብ መንጎ ሱዳንን ግብፅን ኢትዮጵያን ብጉዳይ ግድብ ህዳሴ ተፈጢሩ ዝርከብ ዘሎ ምስሕሓብ ኣሜሪካ ትፃወቶ ዘላ ግደን ተራን ብተመሳሳሊ ሽግር ሱዳን ንምፍታሕ እውን ኣሜሪካ ተካይዶ ዘላ ጻዕርታት ብንጹር ተገሊጹ ይርከብ። መንግስቲ ኣሜሪካ ሃገራት ኣፍሪቃ ንሕድሕደን ተኸባቢረን ብቻርተራትን መትከላትን ውድብ ሕብራት ሃገራት ከምኡውን ሕብራት ኣፍሪቃ ተገዚአን ንክኸዳ ኣብ መወዳእታ መልእኽታቱ ኣስፊሩ ይርከብ። እዚ ሰለስተ ፖሊሲታት ናይ መንግስቲ ኣሜሪካ ከምቲ ዝብልዎ ዘለው ኣባይ ክትግበር ዝኽእል እንተደኣ ኮይኑ እዚ ንኤርትራና ኣገዳስን ዓበይቲ ዓወታትን ክኸውን እንከሎ ንከም ስርዓት ብልጽግና ዝኣመሰሉ ጻሕተርቲ ነገራት ምስ ዝተፈላለየ ሓያላን ሃገራት ብምትሕብባር ነዚ ዞባ ንምሕማስ ዝንቀሳቐሱ ዘለዉ ዓበይቲ ጽፍዒታትን መቕጻዕትን ክኸውን እዩ። ካብ ክልል ትግራይ ሻዕብያ ብጽምዶ ዘባረሮምን ዘሰናበዶምን ላዕለዎት ሰበስልጣን ናይ ክልል ትግራይ ወታደራውያን ኣዘዝቲ ነበር ኣብ ኣዲስ ኣበባ ተኣኻኺቦም ወግሒ ፀብሐ ኣኼባታት ብምክያድ ሻዕብያ ናበሉ ክነብሑ ንከታተል ኣለና። ኣብዚ ዝሓለፈ 3 ወርሕ ልዕሊ 10 ኣኼባታት ኣካይዶም ነቲ ተፈጢሩ ዝርከብ ዘሎ ጽምዶን ርክባትን ቅንጣብ ጽልዋ ክፈጥርሉ ኣይከኣሉን። ስርዓት ብልጽግናን መራኸቢታቱን ምክልኻል ናይቲ ሃገርን ነዞም ኣዲስ ኣበባ ተኣኻኺቦም ዝርከቡ ዘለው ከዳዓት ተጋሩ ነዚ ዝተፈጠረ ጽምዶን ርክባትን ክኸልፍዎ ዓበይቲ ተስፋታት ይገይሩሎም ነይሩ። ብዘይብኡ እውን ዓበይቲ ባጀት ሰሊዕሎም ክስካብ ሕጂ ጽልዋ ከምጽሉ ዘይምኽኣሎም ግን ሕጂ ስርዓት ብልጽግና ነዞም ናይ ክልል ትግራይ ተወለድቲ ኣብ ምልክት ሕቶ ኣእቲዎም ይርከብ። ትማል ሓደ መራኸብ ናይ ኢትዮጵያ ምስ ስርዓት ብልጽግና ምቅራብ ዘለዎ ክልል ትግራይ ምስ ኤርትራ ጽምዶ ምፍጣራን ክልል ትግራይ ምስ ኤርትራ ምውጋናን ንኢትዮጵያ ዓበይቲ ሓደጋታት ከም ዝኾነ ስርዓት ብልጽግና መዳይ ስትራቴጂ ምስ ሻዕብያ ተሃላሊኹ ክዕወት ከም ዘይከኣለ ንብልጽግና ክወቕሶ ተኸታቲልና ንርከብ ኣለና። ሓለቓ ሰራዊት ሱዳን ኣልቡርሃን ንስምምዕ ምቁራጽ ተኹሲ ነጺጉ ንዘተ ሰላም ምስ RSF ተሪር ቅድመ ኩነታት ኣቐሚጡ። ሓለቓ ሓይልታት ምክልኻል ሱዳን ጀነራል ዓብደልፋታሕ አልቡርሃን ብምኽንያት ዒድ ኣልፈጥር ብ19 መጋቢት 2026 ኣብ ዘመሓላለፎ ተሪር መልእኽቲ እቲ ዕጡቕ ጉጅለ ካብ ዝሓዞም ከተማታትን ሲቪላዊ ከባቢታትን ሙሉ ብሙሉእ እንተዘይወፂኡ መንግስቲ ምስ ሓይልታት ቅልጡፍ ደገፍ RSF ኣብ ዝግበር ዝኾነ ይኹን ናይ ሰላም ትበግሶታት ከም ዘይሳተፍ ገሊፆም። እዚ መደረ ዝመፀ እቲ ብሕቡራት መንግስታት ኣሜሪካ፣ ስዑድ ዓረብ፣ ሕቡራት ኢማራት ዓረብን ግብፅን ዝቆመ ጉጅለ ኳድ ሓድሽ ሰብኣዊ ስምምዕ ምቁራጽ ተኹሲ ድሕሪ ምቕራብ እዩ። ይኹን እምበር ካርቱም ነቲ ሓሳብ ብወግዒ ነጺጋተውላ። ብፍላይ ድማ ኢድ ሕቡራት ኢማራት ዓረብ ኣብቲ ጉዳይ ምህላው ብምጥቃስ ንሳቶም ንRSF ናውቲ ደገፍ ይህብለው ክብል ከሲሶም። ኣልቡርሃን ዝኾነ ይኹን ፖለቲካዊ መስርሕ ጠንቂ ትውግእ ዳግማይ ከይፍጠር ንምክልኻል ነቲ ዓማጺ ሚሊሻ ሙሉእ ብሙሉእ ናብ ምፍራስ ከምርሕ ከም ዘለዎ ኣስሚሩሉ እዩ። ኣባይት ኣብ ቀዳማይ መዓልቲ እቲ በዓል RSF ኣብ ልዕሊ ኣልዳባ ናይ ድሮን መጥቃዕቲ ከም ዝፈጸሙ ዝገልጽ ጸብጻባት ድሕሪ ምውጽኡ ወጥሪ ከም ዝቐጸለ ኮይኑ እቲ ናብ ሳልሳይ ዓመቱ ዝኣተወ ግጭት ድማ ቀልጢፉ ከም ዘየብቅዕ የመልክት።
ትራምፕ ኣብ ልዕሊ ኢራን ንነዊሕ ዓመታት ነዳዲ ንኸይትሸይጥ ኣብ ልዕሊኣ ተነቢሩ ዝነበረ ማዕቐብ ሎሚ ብወግዒ ኣልይዎም። ኢራን ኣንጻር መጥቃዕቲ ኣሜሪካን እስራኤልን ስትራቴጂካዊ ኣጠቓቕማ ይሰርሕ። እዚ ግዜያዊ ጥራዩ ን30 መዓልታት እንተኾነ ግን ኢራን ንምንታይ ቁጠባዊ ኩናት ጎረባብቲ ትጥቀመን መጻወ ሆርሙዝ ተዓጽኦ ከም ዘላን ዘርኢ እዩ።